ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሐኩም ሰልሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዚ ናይ መዓልቲ ቃል ድብል ፕሮግራምና ንጎ ሰዓት 5 ናይ 8 ደቂቕ ሓጸርቲ ቃላቲና ነውርድ ንመዓልቲ ዝኸውን ቃል እዩ ኢየሱስ ጎይታ እዩ ስለዚህ ሎም ድማ ንመዓልቲ ዝኸውን ሓጺር ቃል ክንካፈሊና ሎም ንካፈሎ ቃል በቲ ካብኡ ዝኾና ጎይታ ንመካሕ ዝብል እዩ በቲ ካብኡ ዝኾና ጎይታ ንመካሕ ክልተ ዓይነት ትምክሕትሎ ጎይታ ዘይፈትዎ ትምክሕትን ጎይታ ዝፈትዎ ትምክሕትን ጎይታ ዘይፈትዎ ትምክሕቲ ብገዛእ ርእስኻ ትምክሖ ትምክሕቲ እዩ ጎይታ ዝፈትዎ ትምክሕቲ ግን ብወዱ ኢየሱስ ክርስቶስ ትምክሖ ትምክሕቲ እዩ ስለዚ ብወዱ ኢየሱስ ክርስቶስ ክንምካሕ በቲ ካብኡ ዝኾነልና ህይወት በቲ ካብኡ ዝኾነልና ጥበብ በቲ ካብኡ ዝኾነልና ክብሪ ኣብ ህይወት ብኡ እና ተመካሕና ደስ እንዳበለና ክንነብር ፍቃድ አምላኽ እዩ መጽሐፍ ቅዱስ ቀዳማይ ቆሮንቶስ ምዕራፍ 1 ጥቕሲ 30 ክሳብ 31 ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብቲ ካብ አምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ሪኹም ክርስቶስ ኢየሱስ ኢኹም ንሕናስ ካብቲ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ ኢና ብኻልእ ኣዘራርባ ንሱ ጽድቅ ኮይኑልና ንሱ ጥበብ ኮይኑልና ንሱ ቅድስና ኮይኑልና ንሱ ምድሓን ኮይኑልና በትሱ ዝኾነልና ኢና ኮይንና ዘለና ኣነ ንስኹምን ስለዚ እሱ ካብ ኮነልና ነትሱ ዝኾነልና ኢና ኢልና ንርእስና ክንቆጽር ነትሱ ዝኾነልና ክንኣምኖ ነትሱ ዝኾነልና ክንቅበሎ በትሱ ዝኾነልና ከምቲ ካብኡ ዝተረኸብና ድማ ብኡ ክንምካሕ ኣብ ህይወት እግዚአብሔር አምላኽ ይደልዩ ንምንታይ ተተባሃለ ክርስቶስ ጥበብና ስለ ዝኾነ እሱ ጥበብና ካብ ምዃኑ ዝተለዓለ ንሕና ኣዝና ጥበበኛ ታት ኮይና ኢና እቲ ምንታይሲ እሱ ከምኡ ስለ ዝኾነልና ንሕና ድማ ካብኡ ስለ ዝኾንና ኢየሱስ ክርስቶስ ንዘለዓለም ጎይታ እዩ ኣቅድሚ እግዚአብሔር ባህ ዘብልዎ እቲ ጎይታ ዝኾነሎም ተረዲኦም ንርእሶም ከምኡ እንዳቆጸሩ ንእግዚአብሔር ድማ ብኡ ክብሪ እንዳሃቡ እንዳኣወጁ እንዳመስገኑ ንላይፎም ኢንጆይ ዝገብሩ ሰባት ንኣምላኽ ብጣዕሚ እዮም ዝሕጉስዎ ገለገለ ክርስቲያን ክርስቶስ እዚ ኩሉ ኮይኑልና ክንሱ ምድሓን ኮይኑልና ክብሪ ኮይኑልና ጥበብ ኮይኑልና ጽድቅ ኮይኑልና ክንሱ ኣነ ዘይጠቅም ኣነ ጥበብ ዘይብለይ ኣነ ከምዚ ንብልሞ ንእግዚአብሔር አምላኽ ነጉህዮ ንምንታይ ተተባሃለ ከምኡ ስለ ዘይኮንና ኦሬዲ ኮሱ ጥበብና ኮይኑ እዩ ኦሬዲ ኮሱ ምስትውዓልና ኮይኑ እዩ ኦሬዲ ኮሱ ህይወትና ኮይኑ እዩ ስለዚ ንሕና ንርእስና ብኡ ዳ ክንቆጽራ ይድግበአና እምበር ብኻልእ መንገዲ ንርእስና ክንልክዕ ናይ እግዚአብሔር ፍቃድ ኣይኮነን ስለዚ ኣሕዋተይ እሱ ንጥበብ ኮይኑልኩም እዩ ንሱ ንምስትውዓል ኮይኑልኩም እዩ ንርእስኹም በትሱ ዝኾነልኩም ምዃን ፍለጥዋ በትሱ ዝኾነልኪ ምዃን ፍለጥያ ንስኺ ካብኡ ኢኺ እሱ ድማ ንዓኺ ኮይኑልኪ እዩ በዚ እንተ ተመካሕኪ በዚ ንኣምላኽ ክኽብሪ እንተሃብኪ በዚ ኣነ ኸምኡ እንተበልኪ እግዚአብሔር አምላኽ ይኸብር እዩ ንስኺ ብርግጽ ጥበበኛ ኢኺ ንስኻ ብርግጽ ክቡር ኢኻ ንስኻ ብርግጽ ጻድቕ ኢኻ ንስኻ ብርግጽ ቅዱስ ኢኻ እቲ ምንታይሲ ንስኻ ካብኡ ስለ ዝኾንካ በቲ ንሱ ዝኾነልካ ድማ ክትልክዕን ክትግለጽን ስለ ዝግበአካ ምኽንያቱ መጽሓፍ ክዛረብ ከሎ ደጊም ብመገዲ ስጋና ሓደ ይንፈልጥን ኢና ኢሉ እዩ እቲ ምንታይሲ ኩሉ ሓድሽ ፍጥረት ኮይኑ እዩ ብክርስቶስ ዝኣመነ ዘበለ እቲ ብሉይ ኩሉ ከዓ ሓሊፊ ኢሉዎ እዩ ስለዚ ብክርስቶስ ካብ ኮንኩም እዚ ሓድሽ ህይወት ክርስቶስ ጥበብን ምስትውዓልን ጽድቅን ዝኾነሉ ህይወት ኢኹም ተቐቢልኩም ዘለኹም እሞ ኣነ ንሱ ኢልኩም ንርእስኹም ፍለጥዋ ስለዚ ኣብ ህይወት ከምዚ ኢልና ክንእውጅ ይግበአና እዩ ምሳይ ሓቢርኩም እዚ ቃል እዚ ኣውጅዎ እግዚአብሔር ኣቦ ስለቲ ካብቲ ንጥበብን ቅድስናን ጽድቅን ዝኾነለይ ክርስቶስ የመስግነካ ኣለኹ ኣነ ካብኡ ስለ ዝኾንኩ ክብሪ እህበካ ኣለኹ ክርስቶስ ትምክሕቲ ህይወተይ እዩ ብክርስቶስ ኣዜ ጥበበኛን መስተውዓልን እየ ብክርስቶስ ካብ ሰዓርቲ ኣዜ ይበልጽ እየ
بكريستوس رأس مبر ጭራ ኣይኮንኩን بكريستوس كبرن كهنن نጉስን እየ بكريستوس حدش ፍጥረት እየ بكريستوس ዘርኢ أبراهام እየ بكريستوس በረኸት ትውልዲ ስለዝኾንኩ የመስክነካ ኣለኹ آمين نسخم بلكع كمزيخم بكريستوس أملاخ سماي يبارككم إجابير حيلكم لومي حدث أوعيد كقربولكم نقويتانا يسوس كريستوس أبيوتكم وسيمكم دي تقبلكم تا معلت مدحان لوميا صباحنا تكاي كونتن سلا صباح حيتفلطني خبيكم دلخي نصباح حيتبل لو معدل كلكي لبخ نقويتا خفتي سلازي اتوم نقويتا بحق ترديكم كتقبلوا أبيوتكم كتنقسوا زوسنكم إز تصلوت زي تصلي مساي قويتا يسوس كريستوس أمسكال سلي كم تسألك أدا حتأتي كم زخفلك يأمن الله كم زموت كالي بسالسيت معلتون كم زتنسعك يأمن الله إيسوس كريستوس ناي هيوتي مدحني مخانك يأمن الله بدمك كبزلو حتيات حارة مخاني يأمن الله كابزا ساعات زيئة حدش فترة مخاني يأمن الله إذا تقولوا أملاخي بارخكم بزب تحت زولو كونتاكت جورنا كنرخبكم هنا شالوم